ሰላም ዝኸበርኩም ተኸታተልቲ ናይዛ መደብ፣ ከመይ ትኾኑ? ኣብዚ ፈላሚ ትሕዝቶ መደብ ደሃይ ዓዲ ንጽምብል 8 መጋቢት መዓልቲ ደቂ ኣንስትዮ ኣመልኪትና ኢና ካብ ኤክስፖ መደብ ነቕርብ ዘለና። ነዚ መዓል እዚ ንምብዓል ካብ ነፍሲ ወከፍ ንኡስ ዞባ ናይ ኣስመራ ዝተዋፅኣ ደቂ ኣንስትዮ ከም ትሪእወን ዘለኹም ብድሕሬና ጓይላ ተኺለን ኣለዋ። ስጋብ እቲ መደብ ዝጅመር እንዳተኸታተልና ናባኹም ከነብሎ ኢና። ቃለ መጠይቕ እውን ጌርና ናባኹም ከነተሓላልፎ ኢና። ናይ ሎሚ ዓመት መዓልቲ ደቂ ኣንስትዮ ከምዚ ክትከታተሎ ዝቐነኹም ኣግእዞ ደቂ ኣንስትዮ ንልምዓት ብዝብል እዩ ዝጽምበል ዘሎ። ሕጂ ኣብ ኤክስፖ ኢና ዘለና። መዓልቲ ደቂ ኣንስትዮ እንዳተኸታተልና ናባኹም ከነብሎ ኢና። ሰናይ ምክትታል። ሽመይ ነብያት ኣብርሃ ሃይለ። በቲ ከምዛ ትሰምዓ ዘለኻ እዛ ደርፊ ጸውዑለይ ስማ በቲ ክቡር ደማ ንብል ዘለናስ ዓብን ከቢድን ረዚን ሕድሪ የሰክመና ከም ዘሎ ንዘለኣለም ከኣ እንዳኸበረ ካብ ይከኣሎ ናብ ዋርሳይ፣ ካብ ዋርሳይ ከኣኒ ናብ መንደላይ ናብ ደቅና እናተሰጋገረ እኸይድ ከም ዘሎ ክገልጸልካ እፈቱ። ብዛዕባ ቴማ ከኣኒ ኣብ ዘለናዮ ክንምክት ምዃንና ብደምና ነረጋግጽ። እዚ ክንዝክሮ ከለና ብጣዕሚ ከቢድ ታሪኽ እንዳዘከርና፣ ንዓኣተን ከኣ ብኽብርን ሞጎስን እንዳዘከርና ክነውዕሎ ከም ምዃንና ንዘለኣለም ነረጋግጽ። ምኽንያቱ ዝተኾበለን ወይ ዝሃበን የለን፣ ብደመን ደምጽኦ። ካብተን ቀዳሞት ኣሕዋትና ኮንጎአን ከይቀየራ ዝተሓለፋ ንዓኣተን እንዳዘከርና ክነውዕሎ ከለና ብጣዕሚ ሓበን ይስምዓኒ። ኣነ ብወገነይ ንዘለኣለም ከኣ ክዝከር ምዃኑ ብደመን፣ በቲ ክቡር ደመን ነረጋግጽ። ዓወት ንሓፋሽ። ሓዋ ሓምድ እድሪስ። ሃገራዊ መዓልቲ ደቂ ኣንስትዮ ኤርትራ 8 መጋቢት ክነውዕል መጺና ኣለና። ማሕበር ብጣዕሚ ጽቡቕ፣ መሰልና ተኸቢሩ፣ ከምዚ እኳ ኣይተረኣየን። ጽቡቕ፣ ብጣዕሚ ጓል ኣንስተይቲ ማዕረ ወዲ ተባዕታይ ትኣትወሉ ግዜ በጺሕና፣ መሰልና ተሓሊልና። ካበይ ንኡስ ዞባ ኢኺ? ንኡስ ዞባ ጸጸራት። ንኡስ ዞባ ጸጸራት። እወ፣ ካብኡ እየ። ብጣዕሚ ጽቡቕ፣ ናይ ብሓቂ ተሓጒስና። ዓመት ዓመት ከምዚኣ ጌርና ክነብዕሎ ከለና ሓጎስና ወሰን የብሉን። ቴማስ እዚኣ ቴማ ኩሉ ግዜ ኣላ እንድያ። ንደቂ ኣንስትዮ፣ ምሁራት ደቂ ኣንስትዮ፣ ኣብነታውያን ደቂ ኣንስትዮ ትገልጽ እያ እታ ቴማ። እታ ጉዕዞ ነይራ እንድያ፣ ሕጂ ሎም መዓልቲ ግን ቴማ ኮይና ወፂኣ ኣላ። ሕጂ ብጣዕሚ ንሪኣ ኢና፣ ነንብባ ኢና፣ ብጣዕሚ ቴማ ጽቡቕቲ ቴማ እያ። ኣነ ንባዕለይ ተቓሊሰ መፂአ እንድየ፣ ሕጂ ሓሊፈን ልክዕ ንሕና ክንረግጽ ክኢልና። ሳላኣን፣ ሳላኣንስ ነዛ መሬት ክንረግጻ ክኢልና። ንዝዓበያ ኣዴታትና፣ ንዝነኣሳ ከኣ ደቅና ዋርሳይ ሕጂ ሎሚ ብጣዕሚ ንዓን ክትዝክር ከለኻ ከማን ሕጂ ኣብታ ቅድሜካሲ ይረኣየካ። ንሕና ግን ሕድሪ ተሰኪምና ክንከይድ ኣለና እየ ዝብል። ሙሉእ ሽመይ ፍዮሪ ወልደሚካኤል ይበሃል። ካብ ምምሕዳር ከባቢ ማእከላይ ሰፈር ኣባሻውል ማለት እዩ። ኣግእዞ ንደቂ ኣንስትዮ ዝብል ብጣዕሚ ጽቡቕ እዩ። ኩሉ ማሲ ንዒ እዘን ኣዴታትና ትሪኤን ዘለኻ ምዕሩጋት፣ ብልጹጋት፣ ብርሃን ዝኾና ኣዴታት እየን እሞኒ ከምቲ ናተን ሸጥ መዓንጣ ጌርና ከም ናተን ተወፋይነት ክንቅጽል እግሪ እግረን ናተን ተበጊስና ክነብል ደስ ይብለኒ ማለት እዩ። ከም ብርሃን ኣዴታት ማለት እዩ። እወ። እስከ ደቂ ኣንስትዮ ኣብዚ እዋን እዚ ኣብ ትምህርቲ ከመይ ኣለዋ? እዘን ደቂ ኣንስትዮ ውፉያት፣ ብጉሳት፣ ሸጥ መዓንጣ እየን እሞኒ ከም ናተን ክንወርስ፣ እዘን ትሪኤን ዘለኻ ናተን ኣሰር ኢና እሞ ናተን ኣሰር ክንወርስ እየ ድምነ። ማርታ ተስፋዝጊ፣ ኣባሻውል። ብጣዕሚ ጽቡቕ፣ ኣነ እንቋዕ ብዝብቃዕና ብል። ጽቡቕ ምድላዋት እዩ ቀኒና። ከምዚ ንዓመታ ከኣ ይጽንሐና። ሕራይ፣ ዝኸበርኩም ተኸታተልቲ ናይዚ መደብ፣ ኣብ ኤክስፖ ኢና ዘለና። ናይ ነፍሲ ወከፍ ንኡስ ዞባ ውዳቤታት ናይ ሃማደኤ በብዞባኡ ይመጽእ ኣሎ። ሕጂ ናይ ማይ ተመናይ ኢና በጺሕና ዘለና። ጸጋ ኣንጠንዮስ፣ ሕራይ። ሓላፊት ሃማደኤ ንኡስ ዞባ ማይ ተመናይ። ጽቡቕ። ሕራይ እስከ፣ ጸጋ፣ ከመይ ጸኒሑ ምድላው ናይ 8 መጋቢት? ጽቡቕ፣ ብጣዕሚ፣ ብሃንቀውታ ኢና ንጽበያ እዛ መዓልቲ። ደቂ ኣንስትዮና ኸኣ ብዝለዓለ ደረጃ ተዳልየን፣ ሓደ ዓይነት ክዳን ገይረን፣ ተቖኒነን፣ ነዛ በዓል ንምጽባቕ መጺአን ኣለዋ። ጽቡቕ። እስከ ናይ ሎሚ ዓመት ቴማ ናይ 8 መጋቢት ዓለማዊ መዓልቲ ደቂ ኣንስትዮ ኣግእዞ ደቂ ኣንስትዮ ንልምዓት እዩ ዝብል። እስኪ ሱታፌአን ኣብ ኩሉ ጽፍሒ ከመይ ኣሎ ደቂ ኣንስትዮ? ብጣዕሚ እቲ ንኡስ ዞባ ዝተን ዓይኒ ደቂ ኣንስትዮ እየን ማለተይ፣ እቲ ህይወት ናይቲ ንኡስ ዞባ ኣብ ኩሉ ንጥፈታት ሕጂ እውን ተዳልየናሉ ኣለዋ። ኣብቲ ንኡስ ዞባ ኣለና መደብ። እስከ ደቂ ኣንስትዮ ኣብ መባእታ ይኹን ካብ ታሕቲ ካብ ላዕለ ከመይ ትዕዝብትኺ? ብጣዕሚ ሓያላት እየን። ልዕሊ ትጽቢት በቃ። እቲ ልዕሊ እቲ ክኾንኦ ዝግበአንሲ ብጣዕሚ ሓያላት እየን ዘለዋ መንእሰያትና። ወሪሰን እየን፣ ኣውሪስና ኢና ብጣዕሚ ብኩሉ ሸነኽ ማለት። እስከ ሃረጸጋ ሕጽር ኣቢልና እስከ ክንዝክረን፣ ነዚ ማዕርነት ዘረጋገጻ፣ ዝተሰውኣ፣ ዝሰንከላ፣ ዝተፈላለየ ዕድላት እንዳሃባ እስከ ንዘክረን ኣብዚ ዕለት እዚ። ክብሪ ዝሰማዕክን ቅሰና፣ ናትክን ሕድሪ ብግብሪ ይስራሓሉ ኣሎ፣ ወሪሰን እየን መንእሰያትና ክንብለን ንደሊ ማለት እዩ። ሽመይ ነጃት እስማዒል ይበሃል። ምምሕዳር ማይ ተመናይ ይቕመጥ። ብሰፊሕ ምድላዋት ክካየድ ቀንዩ። ብክንደይ ጎስጓሳት ተኻይዱ። ኣብዚ ከምዚ ትሪእዎ ዘለኹም ከዓኒ ብክብ ዝበለ ክነብዕሎ መፂና ኣለና። ጽቡቕ። እስከ ሎሚ ዓመት መዓልቲ ደቂ ኣንስትዮ ኣግእዞ ደቂ ኣንስትዮ ንልምዓት እዩ ዝብል ቴማ። ሱታፌአን ከመይ ኣሎ? ኣብ ትምህርቲ፣ ኣብ ዝተፈላለየ ጽፍሕታት ደቂ ኣንስትዮ ከመይ ኣለዋ? ሱታፌአን ደኣኒ ብጣዕሚ ጽቡቕ፣ ሰፊሕ፣ ገፊሕ ማለት ከምቲ ቅድም ዝነበረ ደቂ ኣንስትዮስ ድሑር ክስታይ እዩ ነይርወን። ሕጂ ግን ብኩሉ ብሄራት ብትምህርቲ ይኹን ኣብ ኩሉ ተሳትፎን ብላዕሊ ጽዑይ ዓብዪ እዩ ዘሎ ማለት ገፊሕ እዩ ዘሎ። ትምህርቲ ቅድም ብጣዕሚ ትሑት እዩ ነይሩ ኣብ ተሳትፎ ደቂ ኣንስትዮ። ሕጂ ግን ኣብ ኩሉ ከምቲ ኮለጃት ኣብ ሳዋ እውን ዘምፅኦ ነጥብታት ትርኢ ኣለኻ፣ ዳርጋ ተመዓራርየን ምስ ደቂ ተባዕትዮ፣ ዳርጋ እውን ኣብ ገለገሊኡ በሊፀን ኢኻ ትሪኤን። ብጣዕሚ ዘሐጉስ እዩ እዚ ከዓ ምዕባለ እዩ፣ ብጣዕሚ ዘሐጉስ። ሃራ ነጃት፣ እስከ በዚ ኣጋጣሚ ክንዝክረን ነዚ ማዕርነት ዘብቅዓ፣ ዝተሰውኣ፣ ዝሰንከላ፣ ዕድላተን ዝሃባ ደቂ ኣንስትዮ እስከ ዘክርየን። ሳለን ማለትሲ ሳላሳተን ሰንኪለን ተሰዊኤን ተጋዲለን ማዕርነት ዘምፅኦ ኣብዚ ሕጂ ደረጃ እዚ ክንበፅሕ ክኢልና ማለት እዩ። ቅድም ተሳትፎ ውሑድ እዩ ነይሩ። ከምቲ ዝፍለጥ ጓል ኣንስተይቲ ኣብ ገዛ እምበር ኣብ ደገ ኣይተድምዕን እያ ትበሃል ነይራ። ሳላ ኩሉ ፃዕሪ ግን ኣብ ደገ ወፂኤን ኣድሚዐን ተማሂረን ክንደይ ዶኳትር ክንደይ ኣብ ላዕሊ ደረጃ በፂሐን ክትርኢ ከለኻ ብጣዕሚ ዘሐጉስ እዩ። ሳለአን ከዓ ሳላት ማዕርነት ዝኸፈልኦ ማለት እዩ። ሽመይ መካ እድሪስ እበሃል፣ ሓላፊት ንኡስ ዞባ 4 ኣስመራ ሃማደኤ። ናይ ብሓቂ እዚ ናይ ሎም መዓልቲ ኣብ ሰላም ዘለዎ ሃዋሁ፣ ሃገርና ኣብ ጽቡቕ ኩነታት ኣብ ዘላቶ፣ ሰላማ ተረጋጊኣ ኣብ ናይ ልምዓት መደባት ትብገሰሉ ዘላ ይበዓል ምህላዉ ናይ ብሓቂ ፍሉይ ይገብሮ ማለት እዩ። ስለዚ ንዕኡ ዝዓለመ እውን ጽቡቕ ምድላዋት ተገይሩ ኣሎ ብዞባ ደረጃ። ብንኡሳን ዞባ ደረጃ ከዓኒ እዚ ትርእይዎ ዘለኹም ኣብ ነፍሲ ወከፍ ንኡሳን ዞባታት ከዓኒ እናተን ምድላዋት ገይረን ናይ ብሓቂ ከዓ ጽቡቕ ተዳሊናሉ ኣለና። ጽቡቕ። እስከ ሱታፌ ደቂ ኣንስትዮ ኣብ ዝተፈላለዩ ጽፍሕታት ከመይ ኣሎ? ከመይ ትዕዝብትኺ? ናይ ብሓቂ ጽቡቕ። ምኽንያቱ ምስቲ ዝሓለፈ ክነረኣዮ ከለና ናይ ብሓቂ ጽቡቕ ዝኾነ ስጉምቲ ንቕድሚት ከይድና ኣለና ንብል። ዝኾነ ግን ወዲእና ወይ በጺሕናዮ ኢልና ክንድምድም ኣይንኽእልን። ስለዚ ብሕጂ እውን ንዘሎ ምሉእ ኣግእዞ ንኽንበጽሕ ዝያዳ ጻዕሪ የድልየና። እስከ ኣብዚ ኣጋጣሚ ነዚ ማዕርነት ዘረጋገጻ፣ ዝተሰውኣ፣ ዝሰንከላ፣ ዕድላተን ዝሃባ እስከ ንዘክረን በዚ ዕለት። ናይ ብሓቂ ድሕሪት ምልስ ኢልካ ክትዝክሮ ከለኻሲ ዓብዪ ሓላፍነት ዘሰክም፣ ትማሊ ተዋዲቐን ንስለ ናጽነት፣ ንስለ ህዝቢ፣ ንስለ ጽቡቕ ናይዛ ሃገር ህይወተን ዝበጀዋ ብቐሊል ነገር ክረኣያ ዘይኮናስ ንግሆ ንግሆ እንዳኮላዕናየን ንዐን እንዳዘከርና ዝያዳ ሓላፍነት፣ ድርብ ሓላፍነት ተሰኪምና ክንሰርሕ የዘኻኽረካ ማለት እዩ። ጸጋ ሰመረ እበሃል። ካብ ምምሕዳር ንኡስ ዞባ 4 ኣስመራ። ብጣዕሚ ጽቡቕ ጽቡቕ ምድላዋት ክንገብር ቀኒና። ኣብ ዕለቱ በጺሕና ከኣ ኣይሆፕ ከኣ ብጽቡቕ ክንዛዝሞ ተስፋ ኣለና። ናይ ጓል ኣንስተይቲ ኤርትራዊት ማዕርነት ከይኮንኩ ኣነ ክገልጾ ዳርጋ ዓብላሊት እየ ክብላ ድኽእል። ምኽንያቱ እቲ ማዕርነት እኳ ዋላ ከም ወዲ እንዳተዋገትን እንዳተዋደቐትን ናጽነት እንተውሓሰት፣ ቆልዓ ኣብ ከብዳ ናይ 7 ናይ 8 ወርሒ ጥንሲ ሒዛ፣ ንሱ እቲ ወዲ ክንዱ ጥንሲ ኣይተሰከመን። ንሳ ግን ክሳብ ጥንሲ ሒዛ ተዋጊኣ ተዋዲቓ ናጽነት ደውሓሰት እያ። ጓል ኣንስተይቲ ኤርትራዊት ኣነ ማዕረ ወዲ ተባዕታይ ደይኮንኩስ ትዕብልል እያ ንወዲ ተባዕታይ ኢለ እየ ክገልጻ ዝኽእል። ተሳትፎ ደቂ ኣንስትዮ ኣብ ትምህርቲ ይኹን ኣብ ኩሉ ማሕበራዊ ህይወት ዳርጋ እንዳዓበየ እዩ ድኸይድ ዘሎ። ምኽንያቱ ድሕሪ ናጽነት ዳርጋ ትምህርቲ ደይብሉ ገጠራት ይኹን ርሑቕ ቦታታት የለን። ምስቲ ዝተገበረልና ምቅርራባት ከዓኒ ንሕና ደቅና፣ ወለድና ንዓና ወዲቦም፣ ንሕና ደቅና ወዲብና ከዓ ኣብ ጽቡቕ ደረጃ እዩ ደሎ። ጸጋ ሰሎሞን እበሃል። ምምሕዳር ንኡስ ዞባ ኣኽርያ። 8 መጋቢት ብሃገር ደረጃ ክንሪኦ ከለና እቲ ዝበለጸን ዝዓዘዘን እዩ። ስለምንታይ? መሪሕነት ህዝባዊ ግንባር ዝሃበና እቲ ብሉጽን መሪሕነቱ ናብ 8 መጋቢት ኣዝዩ ድርዒ ዝኾነናን ንዑ ከዓ ዋጋ ዝኸፈላሉ ሰማእታትናን ስለ ዝኾና፣ ንሕና ከዓ ዓመት ዓመት እናሓደስናዮን ብስራሕን ብኩሉ ተወፋይነትን እንዳሓደስናዮ ነብዕሎ በዓል እዩ። ኣብ ጉዕዞ ደቂ ኣንስትዮ ንልምዓት ኣብ ዝብል ቴማ ከዓ ይበዓል ከም ዘሎ እቲ ዘሐብነካ ነገር እዩ ማለት እዩ። ሕሉፍ ገድሊ ክትሪኦ ከለኻ ካብኡ ዝመፀ ሰረት እዩ። ብክብሪ ንዝክረን ኣብዚ ኣባላት ዋርሳይ እውን ንፈልጠን መዳቕስትና ብፆትና እውን ዝኸፈልናሉ ዝገበርናሉ ስለ ዝኾነ ነዚ ከዓ እቲ ናተን ሕድሪ ተቐቢልና ብዕዙዝ ክነብዕሎ እሞ ከዓ ናብ በዓል ከም በዓል ጥራይ ዘይኮነ ብግብሪ ብስራሕ ብትምህርቲ ኤርትራ በልፂጋ ንክትረአይ ከዓ ኣደንፊዕና ንሰርሓሉ ክቡር በዓልና እዩ መዓልቲ 8 መጋቢት። ሓራይ ከምዚ ትከታተሎ ዘለኹም ናይ 8 መጋቢት መዓልቲ ደቂ ኣንስትዮ፣ ዓለማዊ መዓልቲ ደቂ ኣንስትዮ ናይ ምድላው ብደረጃ ዞባ ኣብ ኤክስፖ እዩ ክበዓል። ብንኡስ ዞባ ድማ በብውዳቤአን ኣብ ኤክስፖ ተጠራኒፈን መፅአን ኣለዋ። እቲ በዓል ከመይ ከም ዝመስል ሕፅር ሕፅር ብዝበለ ናባኹም ከነብሎ ኢና። የቐንየለይ፣ ሰናይ ምክትታል። ብጣዕሚ ጽቡቕ፣ ከመይ ኣለኹም? እንኳዕ ኣብጽሓና። ጽቡቕ። እስከ ኣብ ሃማደኤ ነዊሕ ዓመት ብወገን ስነ ጥበብ ነዚ 8 መጋቢት ዓለማዊ መዓልቲ ደቂ ኣንስትዮ ንምብዓል ንምጽምባል ሞያዊ ኣበርክቶኻ ትገብር ስነ ጥበበኛ ኢኻ እሞ ናይ ሎሚ ዓመት ምድላው ከመይ እዩ ዘሎ? ንኡሳን ዞባታት እኮ ከነዘራርበን ጸኒሕና፣ ብደረጃ ዞባ ምድላው ከመይ እዩ ዘሎ? ብደረጃ ዞባ ጥራይ ዘይኮነስ ብደረጃ ሃገር እንዲ ዳርጋ ዝጽዋዕ እዚ ዝደናዮ ተኣሽሙ ብጣዕሚ ጽቡቕ እዩ ዘሎ። ምኽንያቱ ኩሉ እቲ ኣባል ስነ ጥበባዊ ናይታ ኣሃዱ ወይ ድማ ናይቲ ናይ ሃማዲኤ ተባሂሉ ዝጽዋዕ ብምሉእ ዓቕሙን ብምሉእ ሓይሉን ስለ ዝዳሎ ኩሉ ግዜ እቲ ታሪኽ ከዓ ምንጪ እቲ ታሪኽ ከዓ ዋላ ኩሉ ተጠዊኻ ዜርካ ዜርካ ተኣሽሙ ተኾይንካ ኣብ ኣደ እዩ ዝምርኮስ። ምኽንያቱ ነቲ ጅግና ኣደያ ትወልዶ፣ ንኹሉ ኣደያ ትወልዶ። ምንጪ እያ እሳ። ምንጪ እያ። ስለዚ ከምኡ ስለ ዝኾነት ብኡ ዓይኒ ስለ ንጥምቶ ከዓ ኩሉ ግዜ ምድላዋትና ዝለዓለ እዩ። ስለዚ ብጣዕሚ ጽቡቕ እዩ ዘሎ። እስከ ሎሚ ከም ቴማ ኣበይ ኣተኪርኩም ኢኹም ተዳሊኹም ዘለኹም? ቴማ ሕጂ ኣብ ጽንዓትን ተወፋይነትን ናይተን ደቂ ኣንስትዮ ብኩሉ መዳይ ድገልጽ፣ ብፍላይ ከዓኒ ብክልተ ወገን ብሰለስተ ወገን እንዳተወፅዓ እየን ተጋዲለን። ንኣብነት በዓል ቤተን ሰዲደን ንገዛእ ርእሰን ኣብ ህይወት ናይ ቃልሲ ዝሳተፋ፣ እቲ ቃልሲ ብሙሉእ ዓቕመን ብትእምርታዊ ዝኾነ ስራሕ እንዳሰርሓ ደካይድኦ ስለ ዝኾነ፣ ስለዚ ኣብ ኩሉ መዳይ ተጸሚደን እየን ማለት እዩ። ስለዚ ብሰለስተ ኣርባዕተ እየን። ኣነ ከምዚ ንክስታይ ንምትሓት ገለ ዘይኮነሲ፣ ሓቂ ተሓይሽ ወዲ ተባዕታይስ ኣብ ውሱናት ዝወለዱ ተደይኮይኖም ኣብ መንጎ ደቆምን ተኣሽሙን እንዳተቃቂሮም ዝቃለሱ፣ ዝበዝሕ ሰብ ንገዛእ ርእሱ ስለ ተቃለሰ ዝበዝሕ ወዲ ተባዕታይ ደሓን እዩ። ጓል ኣንስተይቲ ግን ድርብራብ ዕጽፍታት ዝኾነ ጉዕዞ እያ፣ ምስ ባህርያዊ ሽግራት፣ ምስ ኩሉ ኣዛሚትካ ማለት እዩ። ስለዚ ብኡ ክትሪኦ ከለኻ ናይ ብሓቂ እቲ ቃልሲ ብደይ ደቂ ኣንስትዮ እንታይ ምኾነ ኢልካ ትደጋገም ሕቶ ኣላ፣ ዋላ ሓንቲ ምኾነን ፈልከት ኣይምበለን። ስጉሚ ስድሪ ገለ ኢልካ ክትጓዓዞ ትኽእል ወይ ድማ ብዓቐን እውን ሕፍኒ ንፍቂ ገለ ኢልካ ክትግምቶ ዘይትኽእል መገዲ እዩ። ምኽንያቱ ክኸውን ኣይክእልን እዩ፣ ክትጓዓዞ እውን ኣይትኽእልን ኢኻ ማለት እዩ። ኣግእዞ ደቂ ኣንስትዮ ንልምዓት ሎሚ 8 መጋቢት ብደረጃ ዞባ ማእከል ኣብ ኤክስፖ ይበዓል ኣሎ። ካብ ነፍሲ ወከፍ ንኡስ ዞባ ውዳቤታት ናይ ሃማደኤ ድማ ጭርሖአን ሒዘን ነቲ መደብ ብዘማዕርግ ብዘበልጽግ ምድላው ተዳልየን ናብዚ ኤክስፖ ይኣትዋ ኣለዋ ከም ትርእይወን ዘለኹም። ንሕና ድማ ከምዚ ክትከታተልዎ ጸናሕኩም በብደረጅኡ ናባኹም ከነብሎ ጸኒሕና። ስለዚ ደቂ ኣንስትዮ ከዓ ኣብ ኤርትራ ብፍላይ ብቓል ዘይኮነ ብተግባር መሰለን ዘረጋገጻ ክሳብ ዝኾና እንቋዕ ሓጎሰክን ንብለን። ክቡር ኣመሓዳሪ ዞባ ማእከል ኣቶ ፍስሃየ ሃይለ፣ ክቡራት ሚኒስተራት፣ ሓለፍትን መራሕቲ ሃይማኖትን ዕዱማት ኣጋይሽን፣ እንቋዕ ብደሓን መጻእኩም። 8 መጋቢት ኣህጉራዊ መዓልቲ ደቂ ኣንስትዮ፣ ኣግእዞ ደቂ ኣንስትዮ ንልምዓት ብዝብል መሪሕ ቴማ፣ ከም ወትሩ ኣብ ውሽጢ ሃገርን ኤርትራውያን ኣብ ዝርከብሉ ወጻኢ ሃገራትን ብኽብ ዝበለ ድምቀት ተዘኪራ ትውዕል ኣላ። ናይ ሎሚ ዓመት 8 መጋቢት ምስ ዞባውን ዓለማውን ኩነታት ተኣሳሲሩ ኣብ ልዕሌና ተጻዒኑ ንነዊሕ ዝኸደ ማእለያ ዘይነበሮ ብድሆታትን ቅሉዕ ተጻብኦታትን ብልዑል ሃገራዊ ንቕሓትን መኸተን ኣረብሪብና፣ ጎድኑ ጎድኑ መሰረታት ልምዓት ኣብ ምውዳድ ቀሊል ዘይኮነ ገስጋስ ኣመዝጊብና፣ ናብ ሓድሽን ብዓይነቱ ፍሉይን ምዕራፍ ኣብ እንሰጋገረሉ መድረኽ እያ ትበዓል ዘላ። ናይዚ ሓድሽ ምዕራፍ ተልእኾና፣ ብቓልስና ዘረጋገጽናዮ ሰላምን ርግኣትን ብሓያል ቀጻሊ መኸተ ዝያዳ ኣደልዲልና፣ ኣብዚ ባይታ እዚ ረጊጽና ናብ ዝበረኸ ዕቤትን ልምዓትን ምምጥጣር እዩ። ያኸ ብሓለንጊ ጥይት ዝተበስዐ ስጋ ኣሻቡ ጸጊኑ ዝጋልብ ኣድራጋ፣ እታ ዓረር ዘየሕምቓ ፍጥረት ሓወልቲ ዘለኣለም ግቡኣ ዝፈጸመት፣ እሞ ኸኣ ብጸቕጢ ደም ሽኮርያ መራኩስ ክትጉርበጥ። ኖ፣ ኣይከውንን'ዩ፣ ኣይከውንን'ዩ ሰነደይ፣ ሓየት ሞተር ሰውራ፣ ኣይትኣርግን ሓርበኛ ኣብ ዝጽኑዕ ስፍራ፣ ኣይትደኽምን ሓላለይ ጽላል ሃገራ፣ ዘይትጸዓድ መምህር ትጋልብ ኣብ ሕድራ። ወይዘሮ ሰሎሜ ገብረስላሰ ህያብ ክትህበልና ንኣምባሳደር ሶፍያ ተስፋማርያም መስክና ብኽብሪ ናብ መድረኽ። ወቕቲ ግፍዒ፣ እወ ወቕቲ ግፍዒ፣ ዝቖረጸት ፋስ እንተረስዐት፣ ዝተቖርጸት ገረብ ኣይክትርስዕን እያ። ስለዚ፣ ስለዚ፣ ገና ድልውቲ ንመኸተ ንመስዋእቲ፣ ገና የረብረባን ትንጉየይ ትብኪ። ኣዴታት ዓልላ ናብ ሞት ከልክል ሳዕስዓ ዳስክራ። ኣዴታት ዓልላ ንጽንዓትክን ሳዕስዓ ዳስክራ። መን ከምኡ ኣይኮነን። ለምለመይ፣ ኣንተ ከ እንታይ ክብለኒ? ኣታ ነጋሲ ሓወይ። ለምለመይ፣ ኣይትንብዒ እሞ፣ ኣይትንብዒ። ኣባይ ትንባዕ። ለምለመይ፣ ልዕለይ እምበር ትሕተይ ኣይኮንክን። ንስኺ እኮ ኣስፊሓ ትሓስብ ብስልቲ ሰብ ኢኺ። እዚ ዝውለድ ድማ ጓል ይኹን ወዲ ዓለመይ ኢልኪ ሽም ሃብዮ። እኽሊ ኮይኑ ነቲ ውላድ ቃል ኪዳን ነቲ ዓባይ በጺሓቶ። ነቲ ኣሚን ገንሸል ህዝቢ ንወትሩ ዝነብር ሃገር። እንቃዕ ምስ ኣስተንፈሰት ካብ ወዳቢት ብምርጫ ህዝቢ ኣደ መንበር ሃማደኤ ወረዳ ደብረዛን ኮይነ ተመሪጸ። ኣነ ንፍዕቲ ኮይነ ዘይኮንኩስ ምሳይ ዝነበራ ሕልፊ ኣናብስ እየን ነይረን። በዓል ኣኽበረት መኮነን፣ መድህን ዓንደማርያም፣ ጉዑይ ገብረሂወት፣ ረዚና ደበሳይ፣ ራህዋ ክብሮም፣ ስላስ ኢሳቕ፣ ጸሓይ ሰይቲ ሃብተ፣ ሳባ ሰይቲ ቀሺ ኣስፍሃ፣ ሰበነ ክንደይ ኢለ እሞ ክጽብጽበን? ክሳብ መስዋእቲ ዝተሰውኣ፣ ዝሰንከላ፣ ክሰርሕ ከላ ብዘይ ውላድ ዝተረፋ፣ መርዓ ዝሓለፈን ሓዳረን ከይተረፈ ዝበተና ኣለዋና። ብሓጺሩ፣ ሓፋሽ ውድባት፣ ሞተረ ውድብ፣ መትኒ ተጋደልቲ እየን ነይረን። ኣብዛ ክንከታተላ ዝጸናሕና ትረኻ ዘላ በዓልቲ ታሪኽ ወይዘሮ ፈለገ ሃብተጽዮን ህያብ ክትህበልና ኣብ ኮርፖሬሽን ኤሌክትሪሲቲ ኤርትራ ሓላፊት ጨንፈር ምምሕዳር ወይዘሮ ራህዋ ተስፋይ ብኽብሪ ናብ መድረኽ ዕድም። ሕራይ፣ ጣቕዒት፣ ጣቕዒት፣ ሞራል፣ ሞራል ሃቡልና። ተሓበኒ ወራሲት፣ እጃምኪ ኣልዕሊ ካብዛ ተጋዳሊት። ንሳያ፣ ንሳያ ዓንዲ ሕቖኣ ዝለመሰት፣ ብሌን ዓይና ዝነጠቐት፣ ክፋል ኣካላታ ሞባእ ዝኸፈለት፣ ምስ ቃንዛ ሽክርጆ ዝተመሓዘየት፣ ገልታዕታዕ ናብራ ዝበድሀት፣ ሞዴል ደቂ ኣንስትዮ ዓለም ዘገረመት። Logbari, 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 arafa, bigumino, mangagona, shinda, gule. Logbari, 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 arafa, ngagona, shinda, go, bigumino, ma, logbari. Selkale, selkale, sinakin goma, mina, gule. Intolo, mata, rafale, ina, wato, mate, habibi. መደብ ደሃይ ዓዲ፣ ደሃይ ዓድኹም፣ ደሃይ ሕብረተሰብኩም፣ ተላሊ ኣምፂኣ ናባኹም ተብሎ መደብ እያ። ሳብስክራይብ፣ ሼር ምስ ኮመንት ኣይትረስዑ።